نلوم عن تنبار أما ودأتا خلشان 22 كاب زوات فيلمتات نعي اتهزبلت زبلا مغصلتا نايتا أبز حلفة زرعنيا بلاك بانتر زخونات بتم هبوات موكلا أفريكا زخون عنقتها تواسات استعية بلاك بانتر وكاندا فور ايفر استسميت ويون بلاك بانتر توخن بلا نخلينا يحيزلكم نتيزل لخو سافت صامن مدبنا مسانخ تصنحو بخبرو يعدمكم نساهم دلخو أدالو مدب أبين مكيلي سناي مكتال خونلكم ناتمنخو نابت مدب كبلكم سلام زخبركم تخطاتلتي ايوي فيلم ريفيو كما يتخونوا هم نبارات انقع سلام صنحكم اتم حدش تخا انقع سلام مصاخم ندبلنا نابتن لما انت زدالنا يتحستخن السقاقركم كرمي جن توم نبارات لايك توم حدش تخا سبسكرايب بمقبار تتابعونا بتحتنا نحتت Wake up. عم جمر تا فيلم اتامن اس حفتو نتچالا ليلتي شوري نتبصنو حميمو زنبره بلاك بانتر معباي حوان ختحويو تربارب كلا إنا نعزب تتان بزحات نبرتي هاجر واكاندا زحويت ليلتي شوري ذكالا كنت جبرت بعد أملا خيط حوصن نحو وقتت حمي تعدلتن عدي أمت ياون تنفاس حوا خمزة حلفت تنقرأ نصبحيتو ملاء سبل سلطانن تقماطن واكاندا تأكيوم بتبهلنا يتعد مسرت دمق زبلنا يكبر صنبل دحر مقبار نتي تخلاخارينا إلهم كم أملاخهم زخبروا تشالا أب كبير حزن توحيدهم نابب بحقوتات يفانوه حافت تشالا لقلت شروون بموت حوا كامتن لعلي لبا ختصبر كلا إنا نعزب كابز مقصال كاموت تشالا دحر حدا عمت نجست راموندا نواكاندا وكيلا أبتاب سويزرلاند استخايدة أخيبانا حورات منجستات تركب بدحر زي حدا أمريكاون حانت فرنساويتن كابتن مراحتها هجرات نبمولهم أبتا أدارش نبورو وكيلهم أبز حلفة جزي بايفرانيوم أملا عالم ككفافلو أتيم وزنبور مبصعة بزي مقوارن كوغسوا مجمرو نجست راموندا بوغنا نختزارب عدل مستوهبا نتزلوهم عقر معدن بايفرانيوم زتفتر يفتر نخيشت ووز خلق الحق خمزلوهم دحر محبار بتمخنياتون بسنكتم حدقنياتات مراحت أمريكان كالوتن مخانة تقلص نجست راموندا قصيلا نتا تزارب زنبرت فرنساويت بعلت سلطان بلاك بانتر مويتيو حجو والحادة زكالا خلالهم يبلومون بمبال وتحدراتانا هادم بايبرانيوم نابوا كاندا خمزلا أخطهم أكلمتهم بمولهم سبب سلطان نتم زمار أخطهم وتحدرات ممتع مسمورتعو تغرب الله بدحر زي نجست راموندا أبكتسالي كان زعينت نايم بزباز معدم فتنان تتخيلهم بعد صفيتهم اللسلوم مخانم بمنقار أخي بقى تعصو إذا خمزيلو خلو أنت مكرات وتحدراتنا عدنتن زحزت جزات مركب أما أكل أتلانتيكا ووكيانوس بايفرانيوم نمعدان مرببات زرقح بدحر زي كلتا خبطم مكرات عدنتي بمعبل مسارح تسنيوم نت بايفرانيوم نمدهساس نما عمقت ووكيانوس إلا أخو بدحر زي زوم سبات أبت مريت نايتو ووكيانوس نت بايفرانيوم يرخبو يخون انبر نتم دهسستي يخون نتم أبتا جزات مركب زنبرو التحدرات بمعبل دمسي حنقولهم سلسحاتو بعلم نافت بحر اندازلو بمئتو هوتن كحلف يرأيو نتن كابتناي دمت معبل زملتو مرحتناي تدهساسون بأكال بموغا نتحادة بأنو بأخ قتلو وخلو نتا بهليكوبتر ناي مملات عدل رخيبات زنبرت كا نتا هليكوبتر بمعنو مس أوتيستاب بمقتلن نأمريكاويان كبير شغلت فترو له إذا خمزيلو خلو التترئيتنا وكان دايز وسدنا نجست راموندان وتهدراتان كابتنا أخيوا وزينو زنبرا نبعدني ملسا بدحر زي نجست راموندا نابتاب صعوق سرح زنبرات لقلتو شوري بمقاد نايتي چالا كاب زموت عامتو سلز قبره صولت نخقبرالو ناب حدا وتاخت وسدا خمز دليت نقرامو تتحا حيزاني خدا نابتا مشت نجست راموندان شورين نبحتن بمخان كاب تخبيت سنبرات زقدفلن موت نايتي چالا نخفو وسا بحلاو من قد تتقيمن زلوبسو زنبرا علبان خقاصلا نجست راموندان لقلتو شوري تقددا يخون انبر لقلتو شوري ختسامعي كالتن بدحر زي سنسرعاتن كيودا خلوها حدا مراحي ناياب تحت بحر زنبرو مانم زي فلطن قبيلاي متسمو نسمون كم واكانداويان بايبرانيوم كم زلو ومن عالمون كتفلطن كم زي دولين دحر منقار اجيقن عند امريكاويت ساينتيست بزمحازوت مدهسس تتقيمهم امريكاويان ابتخبابي كزنبيو جميرهم مهلاو من انتخوناقن كاب حسابهم كم زقوانا دقوم يتنبهلت لتي نامور تباهيلو زفلت نقسون تقوداي دقيمون خيفتر بحادة حبابيران كوكالوسو خمزلوهم نخزاراربان كم زمتسي حبرا بدحر زي اتنقوس نتا ساينتيست حيزوم نخمصلو نسون كقتلا مخانو دحر منقار بزعبوون نكاب وكاندا وطان زلوون خيزاروا أتنكيوان حديقوان بزمتسلي ملس
بدحرዚ التترئيت ناو أليساندريا فيرجينيا وسدنا مو أوكين شورين بمخان نتقدم حجة صبغ زجبرالو مرماري روز دحر مركب إتا نايفاي فيريني مدهسس سرحت ساينتيست أبي كم زلا نخبر أني قدودو روز أب مجمرتها نتي أما أكل أتلانتيكا وكأنوس زجات أما حدقة بواكانداويان سجبر مسيلو لكو أبي وان انت نبره نسان كم زي كون همس نجرو أجن نتا ساينتيست أبي كرخبا أخم زخ لا يحبره كابزن مغزال التترئيت نا كامبريدج يونيفرسيتي وسدنا مو وكين شورين ناب نغست راموندا بمدوان نتا ساينتيست خم زرخبا أدحر محبار نتا قولعا ناب نامور كركبا أخم زي بلاني نقرأ راموندا ون نابوكاندا خمسة أتأزاز تهبن بدحر زي لإلتي شوري أبتنايتا تمهاريت كفل دحر مخال أب حدقا خمزلان مسانك تكيد كمزلوان تنقرأ يخون انبر نتا تمهاريت فقادن يختكوناي كالتت بدحر زي أو كوين شورين بمخان ወይ مسانك تكيد تزي كوينو تم قتلوا زدولي مصيم قتلوا مخانو مس نغرا مسأن مخاد تسامما زخبركم تخاطلتنا حجم بار سبسكرايبن لايكن مغباركم ترغاغص لغزينا بصحنا زلنا نمتحباركم اقدمنا لمسجن ثانك يو قدم مغاسن ابتنايتا تمهاريت ناي مرمر كفلي خدا ابو خلاون بوتهدرات امريكا يخبب امو يستنك هادما نسونكو غايون نو يحرب يكايد يخون انبر أموداتا خابتم وتهدراتن بوليسن كم لطاب زخالالو غزي لأخات ناينا مور بمنصا كبير متقعتي خفتلن وكوية نتنكلت حالواتن عطفين زنبرا ساينتيستين لالتشورن مكالخال عقما زفقدو بمولو ابن مقبار كتكرافس تجمر انتخونا جن أموداتا برتي أما ببوم بتهاري مانا بتبحر تدربا بدحرزي أوكيه كابت بحر خطوات سكالا تنكلت تدك أنستيو بتهم لأخات ناينا مور كم توسدات ردا إذا خمزي لو خلو وكينا بوكاندا دحر مملاس تزغاطم بمولو ننغست راموندان اتو مينستراتن كتردون كلاينا نعزر نتيزينا سمعت نغست راموندا بوالا سلز توسدت بتعم تقطعه نوكيه كابت زنبرانا جنرالنت معارك بمئلاي كابت وطان خدكيد تززا قال خابتم مينسترات وكيه هاجران مدحن كسابان صار بعل بيت استصوتتو عبترا اندا ذكرو راموندا كنت تمحصنو راموندا كن كتسمع ما يكالتن بدحر زي دغستي راموندا نتا ارتفيشال انتليجنس توكيسا ቋንቋናይቶም ጨወይቲ ድሕሪ ምርጋጽ ናብ ካብ ሃይተን ተባህለ ቦታ ትኸይድ ኣብቲ ቦታ እውን ነታ ቅድሚ 6 ዓመት ኣቢሉ ዝኸውን ገዲፋቶም ካብ ዋካንዳ ዝወፀት እጽይቲ ቲቻላ ዝነበረት ናኪያ ድሕሪ ምርካብ ኩሉ ተዘጋጠመ ተዘንተወላ እሞ ጓላ ንምድሓን ክትሕግዛ ትምሕፀና እዚ ከምዚ ኢሉ ከሎ ናኪያ ንናይ ናሞር ቦታ ንምርካብ መጽናዕቲ ኣብ ምግባርያ ትርከብ እቶም ዝተወከሰቶም ሰባት እውን ናሞር ሓቀኛ ስሙ ኩቁጽ ከም ዝበሃልን ኣብዛ መሬት እውን ልዕሊ ማንም ነዊሕ ዓመት ከም ዝገበረን ከምኡውን ኣብ መሬትና ማይን ከስተንፈስ ከም ዝኽእልን ህዝቡ እውን ከም ኣምላኾም ከም ዘምልኽዎን ይነግርዋ እዚ ከምዚ ኢሉ ከሎ እቲ ትርኢት ናብ ልዕልቲ ሹሪ መልሰና እሞ እቲ ዘበርኮትላ ካባ ተኸዲና ኣብ ቅድሚ ናሞር ትቐርብ ሰላምታ ድሕሪ ምልውዋጥ ሹሪ ነቲ ኣብኡ ዝረኸበቶ ናይ ኢድ በናጀር ናይ መን ምዃኑ ምስ ሓተተቶ ናይ ኣዲኡ ምዃኑ ይነግራ እቲ ናይ ኢድ በናጀር ናይ 16 ክፍለ ዘመን እዩ ዝነበረ ካብ ሽዑኡ ኣትሒዙ ክሳብ ሕጂ ብህይወት ከም ዘሎ ከዓ ትርዳእ ናሞር ብወገኑ ኣብ 1571 ዓመተ ምህረት ኣዲኡ ሰብ ከም ዝነበረትን ንዕኡ ጥንስቲ እውን ከም ዝነበረትን ድሕሪ መንጋር ሓደ እዋን ግን ተጸሊእዋ መድሃኒት ኢሎም ቫይብሬኒየም ሰስተይዎም ናብ ኣብ ማይ እምበር ኣብ መሬት ከስተንፍሱ ዘይክእሉ ካልእ ፍጥረት ከም ዝተቐየሩ የዘንትወላ ናሞር ወሲኹ ንሱ ናይ መጀመርታ ኣብቲ ውቅያኖስ ዝተወልደ ምዃኑን ኣብ እግሩ እውን መንገብገብ ከም ዝተዋህበን ኣብ ባሕርን ኣብ መሬትን ከስተንፍሱን ከም ዝኽእልን ከምኡውን ኣብ ውቅያኖሳትን ኣብ ሰማያትን ክሕንብስ ከም ዝኽእል ይነግራ ብድሕሪ እዚ ኣዲኡ ብእርጋን ተሰኒፋ ኣብ ዝነበረትሉ እዋን ኣብቲ መበቆል ዓዳ ኣብ ልዕሊ መሬት ከቐብራ ቃላእትያቶ ስለ ዝነበረት ከቐብራ ምስ ከደ እውን ምስቶም ነቲ ዓዲ ወሪሶም ዝጸንሕዎ መቐናቐንቲ ናይ ስድርኡ ዝነበሩ ዓሌት ንብሙልኦም ከም ዝደምሰሶምን እታ ናሞር ትብል ስሙ ካብኡ ዝወሰዳ ምዃኑን ትርጉሙ እውን ፍቕሪ ዘይፈልጥ ማለት ምዃኑን ኩሉ ብግልፂ የዘንትወላ ብድሕሪ እዚ ልዕልቲ ሹሪ ነቲ ከባቢ ክትሪኦ ከም ትደሊ ተሓተሞ እቲ ውቅያኖስ ብጣዕሚ መርዛም ምዃኑን ኣዕፅምታውን ክሰብራ ከም ዝኽእል እንድሕሪ መንጋር ይኹን እምበር መከላኸሊ ከም ዘለዎም ነጊሩ ንሱ ተጠቒማ ክትከይድ ከም ትኽእል ድሕሪ ምርዳእ ተተሓሒዞም ይኸዱ ናሞር ንሹሪ ብምሉእ እቲ ከባቢን ርእሲ ከተማኦም ዝኾነት ታልኮንን ምስቶም ለዋሃት ተቐበልቲ ጋሻ ዝኾኑን ህዝቡን ጽቡቕ ገይሩ ድሕሪ ምዝዋሩ
ንህዝቢ ታልኮን ከመይ ገይሩ ፀሓይ ከም ዘምፀሎም ይረዳእ እሞ ሕጂ እውን ንህዝቡ ክብል ነታ ሳይንቲስት ቀትላ ከም ዘለዎ ይረዳእ። ማመር ኑሽሪ ንመጀመርታ ግዜ ካብ ላዕለዋይ ዓለም ዝመፀት ሰብ ንሳ ምዃና ነጊሩ ብኢድ ኣድዩ ዝተሰርሐ ናይ ኢድ በናጀር ከም ህያብ ይበርክተላ። ብድሕሪ እዚ ክልቲኦም ናይ ውሽጦም ድሕሪ ምዕላል ልዕልቲ ሹሪ ነታ ሳይንቲስት ንኽቀትላ ከም ዘይተፍቅደሉን ዝሓሸ መንገዲ ከናድዩ ከም ዘለዎም ተማኽሮ። ናሞር ብወገኑ ዝሓሸ መንገዲ ዝበሎ ምስ ዋካንዳ ሓቢሮም ንዓለም ከጥፍእዋ ከም ዘለዎም ክዛረብ ከሎ ልዕልቲ ሹሪ ግን ምስ ሓሳቡ ክትቃወም ከላ ኢና ንዕዘብ። ብድሕሪ እዚ ናሞር እንተዘይተሰማሚዖም ነታ ሳይንቲስት ክቐትላ ምዃኑን ኣንጻር ዋካንዳውያን እውን ኩናት ክእውጅ ምዃኑን የረጋግጸላ። እዚ ከምዚ ኢሉ ከሎ ናሞር ምስ ንግስቲ ራሞንዳ ኣብቲ ገማግም ባሕሪ ይራኸቡ እሞ ራሞንዳ ዳሃይ ጓላ ድሕሪ ምሕታት ንኹለን ንኽሰደን ተዘይኮይኑ ነቶም ኣሜሪካውያን መርከቦም ዘቃጸለሎም ንሱ ምዃኑ ክነግር ምዃናት ተፈራርሖ። ናሞር እውን ዝኾነት እትኾን መርከብ ናብቲ ውቅያኖስ እንተዳእ ሰዲዳ ንጓላ ክቐትላ ምዃኑን መሊሱ እውን ናብ ዋካንዳ ከይዱ ክዕንዋ ምዃኑን ዓፀፌታ ናታ የፈራርሓ። እዚ ከምዚ ኢሉ ከሎ ናኪያ ናብቲ ልዕልቲ ሹሪን ሳይንቲስትን ተኣሲረናሉ ዝነበራ ስፍራ ትበፅሕ እሞ ነቶም ሓለውቲ ብምቕታል እውን ሒዛተን ተምልጥ። ሹሪ ከዓ ምስ ኣዲኣ ትረኽብ። እዚ ከምዚ ኢሉ ከሎ ናሞር ናብቲ ዕግርግር ዝተፈጥረሉ ቦታ ይመፅእ እሞ ንሱ ምስታ ንግስቲ ክዘራረብ ምስ ከደ ዋካንዳውያን ከምኡ ከም ዝገበርዎንን ነተን እሱራት እውን ሒዞመን ከም ዝኸዱን ይሕብርኦ። ብድሕሪ እዚ ናሞር ኣኼባ ፀዊዑ ምስ ዋካንዳውያን ክገጥም ምዃኑ ብወግዒ የፍልጥ። ካብዚ ብምቕፃል እቲ ትርኢት ናብ ዋካንዳ ይወስደና እሞ ልዕልቲ ሹሪ ብምምላሳ ሓጎሶም እንዳገለጹ ከለዉ ታልኮናውያን ብወገኖም ብትሕቲ ባሕሪ ገይሮም ይመፅዎም። ህዝቢ ዋካንዳ ብዘይተጸበየ መንገዲ ኣብ ዕለታውን ጥፈታቱ ከለውን ከቢድ መጥቃዕቲ ይኸፍትሉ። በቲ ሓደገኛ ቦምብታቶምን እቲ ናይ ድምፂ ማዕበል መጻወዲኦምን ተጠቒሞም እውን ብርክት ዝበሉ ህዝቢ ክቐትሉ ኸኣሉ። ወታደራት ዋካንዳ እውን ዝከኣሎም ብምግባር ውሕዳት ክበሃሉ ዘይክእሉ ሰባት ካብቲ ሓደጋ ክድሕኑ ይረኣዩ። ብድሕሪ እዚ እቲ ውሕዳት ወታደራት ኣቐዲሙ ዝመፀ ናሞር ኣብቲ ቦታ ይርከብ እሞ ነቲ ብፆቱ ዝጀመርዎ ንሱ ክዛዝሞ ድልው ይኸውን። ካብዚ ብምቕፃል ኣብ መንጎ ዋካንዳውያንን ናሞርን ቀሊል ክበሃል ዘይከኣል ኩናት ይጅመር። ድሕሪ ነዊሕ ክርፈስ ናሞር ንዋካንዳውያን ተዋጋእቲ ድሕሪ ምስዓር ኣንፈቱ ናብ ንግስቲ የብል እሞ ቦምቡ ደርቢኡ ብንብኡ ይቐትላ። እተን ኣዋልድ ንኸድሕናኣ ዝከኣለን እኮ እንተገበራ ኣይከኣለን። ናሞር እውን ምስ ሓሳቡ እንተዘይተሰማሚዐን ድሕሪ ሰሙን መላእ ሰራዊቱ ሒዙ ክመፅእ ምዃኑ ኣፈራሪሕዎን ይኸይድ። ክቡራት ተኸታተልትና ንዝተፈላለዩ ጽምብላት ከም ኣውደ ዓመት መርዓ ሕፀን ጥምቀትን ዝተፈላለዩ ባህላዊ ነገራት ከም ክዳን ሓበሻ ሽፎን መሶብን ካልእን ዝኣመሰሉ ነገራት ካብ ኣዲስ ኣበባ ክትጠልቡ ምስ ትደልዩ ብመስመራት ቴሌፎናትና 0025 19 53 84 3289 ከምኡውን 0025 17 03 34 08 28 ብኢሞ ዋትስኣፕ ቴሌግራምን ቫይበርን ክትውከሱና ከም እትኽእሉን ናብ ዝደለኹሞ ሃገርን ቦታን ብኣድራሻኹም መሰረት ክንልእኸልኩም ከም ንኽእል ነበስር። ካብዚ ብምቕፃል ግቡእ ስነ ስርዓት ቀብሪ ድሕሪ ምግባር ንንግስቲ ራሞንዳ ናብ ኣቦሓጎታታ የፋንዎ። እዚ ከምዚ ኢሉ ከሎ ሳይንቲስት ንግስቲ ራሞንዳ ንዓ ክተድሕን ብምሟታ ኣብ ዓሚቕ ሓዘን ከም ዘእተዋ ትዛረብ። ብድሕሪ እዚ ሹሪ በቲ ናሞር ዝሃባ ህያብ ብምጥቃም ናይ ብላክ ፓንተር ዲኤንኤ ተጠቒማ ነቲ ነጋውስ ዝሰትይዎ ልቢ ቅርፂ ዘለዎ ተኽሊ ክትምስርሕ ትፍትን። ኣብ መጀመርታ ክኾነላ እኳ እንተዘይከኣለ ኣብ መወዳእታ ግን ክትዕወተላ ከኣለት። ብድሕሪ እዚ ከምቲ ባህሎም መሰረት ነቲ ሓይሊ ዝህብ ቆፅሊ ምስ ሰተየቶ ድሌታ ናብ ህድኣ ክትከይድ እኮ እንተነበረ ኣጋጣሚ ኮይኑ እታ ቆፅሊ ናብ ኪልሞንገር ትመርሓ። ድሕሪ ዝተወሰነ ዝርርብ ሹሪ ካብቲ ደቂሳቶ ዝነበረት ትበራበር እሞ ናኪያ ንመን ከም ዝረኸበት ምስ ሓተተታ ግን ወላ ሓደ ከም ዘይረኸበት እያ ትምልሰላ። ብድሕሪ እዚ እቲ ቆፅሊ ከም ዝሰርሐ ምስ ተረድኣ ንዓ ዝሰማማዕ ድርዒ ክትገብር ይረድኣ። ካብዚ ብምቕፃል ናብቶም ኣብ እንዳ ኣምባኩ መራሒ ናይ ቀቢላ ጅባረ ተኣኪቦም ዝነበሩ ህዝቢ ዋካንዳ ትኸይድ እሞ ናይ ብሓቂ ብላክ ፓንተር ምዃና ትረጋግፀሎ። እቶም ዓዲ እውን ካብ ተጻባኢ ትከላኸለሎም ብላክ ፓንተር ብምርካቦም ሓጎሶም ብጫውጫውታ ይገልጹ። ብድሕሪ እዚ ልዕልቲ ሹሪ ነቲ ነዲኣ ዝቐተለን ቁጠባ ናይ ዋካንዳ ዘዳኸመን ናሞር ካብ ዋካንዳ ወፃኢ ኣብ ባሕሪ ክዋግእዎ ከም ዘለዎም ትገልጽ። ይኹን እምበር ምስቲ ህዝቡ ከም ኣምላኾም ዘምልኽዎ ናሞር ኩናት መኽፋት ከም ዘይዋፅኦም ይዛረቡ። እንተኾነ ግን
እቲ ሚኒስተር ናይ ቀቢላ ጁባር ዝኾነ ኣምባኩ ንበይኑ ብምዝርራብ ምስ ሓሳባ ተሰማሚዑ ነቲ ኩናት ከም ዝዳሎ ትገብሮ። ንጽባሒቱ ዋካንዳውያን ዘለዎም ኣጽዋርን ዓቕሚ ሰብን ሒዞም መንገዶም ናብ ኣትላንቲካዊ ውቅያኖስ የቕንዑ። እዚ ከምዚ ኢሉ ከሎ ናይ ናሞር ሰባት መጺኦም ከምቲ ናይ ዝሓለፈ ግዜ መርከብ መጽያ ቫይብረኒየም ትድስስ ከም ዘላ ይሕብርዎ እሞ ናሞር ወተሃደራቱ ኣኸቲሉ ናብቲ ቦታ እንፈቱ ይገብር። ብድሕሪ እዚ ናብቲ ቦታ ድሕሪ መኸዱ ዋካንዳውያን ተዳልዮም ጸኒሖም ከቢድ መጥቃዕቲ የዝንብሎ። ታልኮናውያን እውን ናይ ሓመቑን ናሞር በቲ ዘለዎ ናይ ምብራር ተኽእሎ ተጠቒሙ ምስተን ብቴክኖሎጂ ዝበልጸጋ ነፈርቲ ኩናት ክዋጋእ ከሎ ወተሃደራቱ እውን ናብታ መርከብ ሓኺሮም ብምድያብ ምስ ወተሃደር ዋካንዳ ከቢድ ኩናት ይኸፍቱ። ይኹን እምበር ዋካንዳውያን ብዘለዎም ስልጡን ቅዲ ኩናትን መሳርሕን ተጠቒሞም ክብርትዕዎም ይረኣዩ። ብድሕሪ እዚ ናሞር ናብቲ ዘዳለውሉ መጻወዲ ኣትሞ ኣብ ነብሱ ዝነበረ ማይ ክሃፍፍ ብምጅማሩ ምኽንያት ትንፋስ ክሓፅሮ ይጅምር። እዚ ከምዚ ኢሉ ከሎ ታልኮናውያን ነታ መርከብ ብታሕተዋይ ክፈላ ማለት በቲ ናይ ድምፂ ማዕበል ዝሰድላ ዝነበሩ ስለ ዘዕነውዋ ዋካንዳውያን ኣብ ሓደጋ ክኣቱ ከለዉ ኢና ንዕዘብ። ከም ውፅኢቱ እውን ታልኮናውያን ብርክት ዝበለ ቦምብታት ናብታ መርከብ ስለ ዘእተውላ ትግልበጥ። ይኹን እምበር ኦኮየን ካልአይታን ንሕማቕ ግዜ ተባሂለን ተዳልየን ስለ ዝነበራ በብሓደ ከድሕንኦም ይጅምራ። እዚ ከምዚ ኢሉ ከሎ ናሞር ተቐዳዲሙ ነቲ መቆጻጸሪ ስለ ዘዕነዎ እታ ነፋሪት ናብ ገማግም ናይቲ ባሕሪ ትወድቕ እሞ ኣብቲ ቦታ ናሞር ምስ ብላክ ፓንተር ንውሕ ዝበለ ቕልስ የካይዱ። እዚ ከምዚ ኢሉ ከሎ ኣብታ መርከብ ታልኮናውያን ብጣዕሚ ብዝሒ ስለ ዝነበሮም ንዋካንዳውያን ክበርትዕዎም ይረኣዩ። በቲ ሓደ ወገን ከዓ ኣብቲ ሑፃ ናሞር ነታ በርቲዓቶ ዝነበረት ሹሪ ኣዘንጊዑ ብኹናት ኣብ ከባቢ ኣፍ ልባ ይወግኣ። ይኹን እምበር ሹሪ ቃንዛኣ ተፃዊራ ነቲ ኩናት ሴራ ድሕሪ ምውፃእ ነቲ ብማይ ጽምኢ ተሳቒዩ ዝነበረ ናሞር ኣብ ርእሲ ዘላታ ተወሰኸታ ብሓዊ ብምቅጻል ተንበርክኾን ክትመልኮን ከኣለት። ካብዚ ብምቕጻል ናሞር ብምምርካኹ ምኽንያት ነቶም ማዕለያ ዘይብሎም ደቂ ዓዱ ንኽንብርከኹ ድሕሪ ምእዛዝ እቶም ኣብ ኣፍ ሞት ዝነበሩ ዋካንዳውያን እውን ብሰንክታ ጅግና መራሒቶም ዓወት ክጓናፀፉ ከኣሉ። ካብዚ ብምቕጻል ዋካንዳውያን ብዓባ ዓወት ንዓዶም ተመሊሶም ብምሉእ ሓጎስ ናብቲ ናይ ቀደም ስራሖም ምብልጻግ ሃገር ይምለሱ። ብድሕሪ እዚ እታ ብላክ ፓንተር ናይቲ ዓዲ ዝኾነት ልዕልቲ ሹሪ ነታ ኣብቲ ዓወት ዓብ ተራ ዝነበራ ሳይንቲስት ዝግባኣ ህያብ ድሕሪ ምሃብ ናብቲ ዝመፀትሉ ሃገር ኣሜሪካ ክተፋንዋ ኸላ ንሪኣ። ካብዚ ብምቕጻል በቲ ባህሎም መሰረት ንልዕልቲ ሹሪ ከም ሓቀኛ ብላክ ፓንተር ማለት ፕሮቴክተር ናይቲ ዓዲ ገይሮም ይቕበልዋ። እዚ ከምዚ ኢሉ ከሎ ንናሞር በዓልቲ ቤቱ እምብርካኽ ከም ዘይነበሮ ተቖጢዓ ክትዛረቦ ትጅምር እሞ ንሱ እውን ብላክ ፓንተር ካብ ዓለም ሙሉእ ዝሓየለት ከም ዝኾነትን ሕጂ እውን ኣብ ትሕቲኣ ኮይኖም ማንም ክትንቅፎም ከም ዘይክእልን ነጊሩ የረጋግኣ። እዚ ከምዚ ኢሉ ከሎ ልዕልቲ ሹሪ ናብታ ቃልኣትያትላ ዝነበረት ሕፂት ሓዋን ኣኪያ ብምኻድ በቲ ኣዲኣ ዘማኽረታ መሰረት ዓለባ ናይ ሓዋ ብምቅጻል ናይ ውሽጢ ሰላም ክትረክብ እንዳፈተነት ነታ ፊልም ትዛዝማ። እዚ ቻድዊክ ኣሮን ዝተባህለ ኣሜሪካዊ ዜግነት ዘለዎ ተዋሳኣይ ሓደ ካብቶም ከዋኽብቲ ናይ ሆሊውድ ኮይኑ ንብላክ ፓንተር ቀዳመይቲ ድሕሪ ምስርሑ ብዕለት 28 ነሓሰ 2020 ካብዚ ዓለም ብሞት ከም ዝተፈለየ ይፍለጥ። እምበኣር ዝኸበርኩም ተኸታተልቲ ኤቢ ፊልም ሪቪው ቪድዮና ክሳብ መወዳእታ ስለ ዝተኸታተልኩሞ ምስጋናና ብቓላት ዝንገር ኣይኮነን። ንሎማዓንቲ ሒዝናዮ ዝመጻና ነዚ ዝተኸታተልኩሞ ይመስል ከም ዝፈተኹሞ ኣይንጠራጠርን። ዝኾነ ሓሳብ ወይ እውን ሃናጽ ነቐፌታት ኣለኩም ኣብ ኮመንት ከተቐምጡልና ንሕብር። ክሳብ ቀጻሊ መደብና ሰላም ቀኒዩ።